ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ረቡዕ 15 መጋቢት ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣመሓዳሪ ዞባ ዓንሰባ ገስጋስ ኣብ ንኡስ ዞባ ሓልሓል ዝሰላሰል ዘሎ ልምዓታዊ መደባት ተዓዚቡ። ኣብ ደብሪ ንኡስ ዞባ ሎጎ ዓንሰባ ሓድሽ ፕሮጀክት ጽሩይ ዝስተ ማይ ይዋደድ ኣሎ። ኣብ ንኡስ ዞባ ሻምብቆ ዘይምኽኑይ ምቁራጽ ተምሃሮ መግትኢ ክናደየሉ መተሓሳሰቢ ቀሪቡ። ፕሬዚደንት ፑቲን ኲናት ዩክሬን ንሃገሩ ናይ ህልውና ሕቶ እምበር ጂኦፖለቲካዊ ረብሓታታ ንምውሓስ ዝዓለመ ከም ዘይኮነ ኣነጺሩ። ኢራን፣ ቻይናን ሩስያን ኣብ ወሽመጥ ዖማን ሓባራዊ ወተሃደራዊ ልምምድ የካይዱ ኣለዉ። ኣብ ኣርጀንቲና መጠን ዝቕባበ ናብ ልዕሊ 100 ሚእታዊት ከም ዝዓረገ ጸብጻባት ሓቢሮም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ገስጋስ ኣብ ንኡስ ዞባ ሓልሓል ዝሰላሰል ዘሎ ልምዓታዊ መደባት ኣብ ዝተዓዘበሉ ተሳትፎ ህዝቢ ክዓዝዝ ኣዘኻኺሩ። ኣብቲ ብክኢላታት ሕርሻን ህንጻን ካልኦትን ተሰንዩ ብ12 መጋቢት ዝገበሮ ዑደት ኣምባሳደር ዓብደላ ንሓውሲ ከተማ ሓልሓልን ገበይ ኣለቡን ዘራኽብ ብውሕጅ ዝተባላሸወ ናይ ሓመድ ጽርግያ ድሕሪ ምዕዛብ መሰረታዊ ፍታሕ ንምምጻእ ዘኽእል ስራሕ ንኽዕመም ምስ ኣመሓደርትን ካልኦት ዝምልከቶም ኣካላትን ተዘራሪቡ። ብዘይካዚ ኣብ ምምሕዳራት ከባቢ መለብሶን እንረኩበትን ኣብ ውሕስነት ቀረብ ማይን ልምዓት መስኖን ዓቢ ደገፍ ክገብራ ትጽቢት ዝግበረለን ክልተ ዲጋታት ኣብ ዝተዓዘበሉ በጺሐንኦ ብዛዕባ ዘለዋ ደረጃ ብክኢላታት መብርሂ ተዋሂብዎ። ኣምባሳደር ዓብደላ ሙሳ ብወገኑ ኣብ ምቅልጣፍ ናይቲ ስራሕን ጎኒ ጎኒ ዝሰላሰል ዘለዎ ንጥፈታት ምዕቃብ ማይን ሓመድን ኣበርክቶ ህዝቢ ክዓዝዝ ኣዘኻኺሩ። ኣብ ደብሪ ንኡስ ዞባ ሎጎ ዓንሰባ ሓድሽ ፕሮጀክት ጽሩይ ዝስተ ማይ ይዋደድ ኣሎ። ወኪል ኤሪና ኣብቲ ንኡስ ዞባ መብራህቱ ኣሚነ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣመሓደርቲ ደብሪ ንኡስ ዞባ ሎጎ ዓንሰባ ምስ ክፍሊ ሃብቲ ማይን ኣባላት ሓይልታት ምክልኻልን ተዋሂዶም ጽሬቱ ዝተሓለወ ማይ ንምስታይ ዘገልግል ሓድሽ ፕሮጀክት ይሰርሑ ኣለዉ። ብ13 መጋቢት ኣብ ዝተገብረ ርክብ፣ እቲ መደብ ኣካል ናይቲ ንሰብ ጥሪትን ልምዓት ጀራዲንን ዘገልግል ምንጭታት ማይ ንምውሓስ ክካየድ ዝጸንሐ ጻዕሪ ምዃኑ ኣካያዲ ስራሕ ምምሕዳር ከባቢ ደብሪ ዓዲ ሓንስ ኣቶ ኢዮብ ተኽለማርያም ገሊጹ። ኣቐዲመን ዝተሰርሓ ሰለስተ ዲጋታት ኣብ ልምዓት ጀራዲን ብዝገብርኦ ዘለዋ ኣስተዋጽኦ፣ ሓረስቶት ኣብ ዓመት ክሳብ ሰለስተ ግዜ እቶት ኣብ ዝሓፍስሉ ደረጃ ከም ዝበጽሐ ጠቒሱ ድማ፣ በቲ ዝሓለፈ ስራሕን ውጽኢቱን ዝተተባብዑ ጸገም ዝስተ ማይ ንምፍታሕ ተበግሶ ከም ዝወስዱ ሓቢሩ። ኣብ ምምሕዳር እቲ ንኡስ ዞባ ሓላፊ ምክትታል ምምሕዳራት ከባብን ፕሮጀክትታትን ኣቶ እያሱ ሃይለ ብግድኡ፣ እቲ ዝሰላሰል ዘሎ ፕሮጀክት ኣብ 2018 ብክፍሊ ሃብቲ ማይ ዝተጸንዐ ምዃኑ ብምግላጽ፣ ዛጊት ምኹዓትን ምህዳምን ዒላ፣ ምዝርጋሕ ኣስታት 5 ኪሎ ሜተር ሻምብቆታትን ምትካል ጸሓያዊ ጸዓትን ክዛዘም እንከሎ፣ ህንጸት ዓቢ ገንእን ኣርባዕተ መዓደሊ ነቑጣታትን ኣብ መስርሕ ከም ዝርከብ ኣብሪሁ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብወገኑ፣ ነቲ ፕሮጀክትን በጺሕዎ ዘሎ ደረጃን ድሕሪ ምዕዛብ፣ ንኤሪና ኣብ ዝሃቦ ሓበሬታ፣ ነበርቲ ንዝወሰድዎ ተበግሶ ብምምጓስ፣ ኩለን ዓድታት ቅዱስ ቅንኢ ሓዲርወን ጸገማተን ከቃልላ ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ ውሕስነቱ ዝተረጋገጸ ጽሩይ ዝስተ ማይ ስለ ዘይነበሮም፣ ኣደዳ ሕማማት ክኾኑ ምጽንሖም ብምጥቃስ፣ ኣብቲ ስራሕ ዓብዪ ኣበርክቶ ንዝገብሩ ዘለዉ ኣባላት ሓይልታት ምክልኻል መጒሶም። ኣባላት ሓይልታት ምክልኻል ብወገኖም፣ ጎኒ ጎኒ እቲ ምኽባር ሉዓላውነት ሃገር፣ ኣብ ዝተፈላለየ ልምዓታዊ መደባት ምስታፎም ዕግበት ከም ዝፈጠረሎም ብምግላጽ፣ ነበርቲ ደብሪ ንዝገበሩሎም ቀጻሊ ደገፍ ኣመስጊኖም። ኣብ ንኡስ ዞባ ሻምብቆ ዝረአ ዘሎ ዘይምኽኑይ ምቁራጽ ተምሃሮ ካብ መኣዲ ትምህርቲ መግትኢ ክናደየሉ መተሓሳሰቢ ቀሪቡ። ኣብቲ ንኡስ ዞባ ዕድላት ትምህርቲ ንምስፋሕ ብዝተወስደ ተበግሶታት ክሳብ ርሑቕ ከባቢታት ዝዝርጋሕ ኣገልግሎት ተዋሒሱ እኳ እንተሎ፣ ተጠቃምነት ግን ምዕሩይ ከም ዘይኮነ፣ ካብኡ ሓሊፉ እውን መጠን ምቁራጽ ብብዝሒ ከም ዝረአ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሓሪ ተሾመ ገሊጹ። ብፍላይ ኣብ ማእከላይ ደረጃ መጠን ምቁራጽ ልዑል ምዃኑ ዝጠቐሰ መምህር መሓሪ፣ መርዓ ትሕቲ ዕድመ፣ ትሑት ተገዳስነት ተምሃሮን ወለድን፣ ድኽመት ኣተሓሕዛ ተምሃሮ ኣብ ኣብያተ ትምህርቲ፣ ከምኡውን ማሕበረ ቁጠባዊ ጸገማት ስድራ ቤታት ካብቶም ጠንቅታት ምዃኖም ብምሕባር፣ ኣብ እዋን ምጅማር ትምህርቲ ዝረአ ምድንጓያት ንምእራም ክስራሕ ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማት ንምቅላል፣ ኩሎም ኣካላት መንግስትን ሕብረተሰብን ዝዋስእሉ ሓባራዊ ዕዮ ከም ዘድሊ ብምጥቃስ፣ ጠንቂ ምቁራጽ ዝኾኑ ዘለዉ ተርእዮታት ቆላሕታ ክግበረሎም ጸዊዑ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ድማ፣ ማዕረ ማዕረ እቲ ዕድላት ትምህርቲ ንምስፋሕ ዝካየድ ዘሎ ጻዕሪ፣ ተሳታፍነት ተምሃሮ ኣብ ኩሎም ደረጃታት ምዕባይን ምውሓስን ንኣብያተ ትምህርቲ ጥራይ ዝግደፍ ዕማም ስለ ዘይኮነ፣ ኩሎም መሓውራት መንግስትን ሕብረተሰብን እጃሞም ከበርክቱ ኣተሓሳሲቡ። ኣብ ዞባ ማእከል ንተራ ዲጂታላዊ ቤት ንባብ ኣብ ምሕያል ስርዓተ ትምህርቲ ዝምልከት ሰሚናር ተኻይዱ። ንጸብጻብ ወኪል ኤሪና ዳንኤል ወልዱ፣ ፍርቱና ዓንዶም ከተቕርቦ እያ። ሚኒስትሪ ትምህርቲ ምስ ዲጂታላዊ ቤት ንባብ ሮራ ተወሃሂዱ፣ ንተራ ዲጂታላዊ ቤት ንባብ ኣብ ምሕያል ስርዓተ ትምህርቲ ብዝምልከት ዝወደቦ ሰሚናር፣ ብ14 መጋቢት ንርእሰ መምሃራን፣ ሱፐርቫይዘራት፣ ኮሚተ ወለዲ፣ ኣመሓደርቲ ንኡስ ዞባታት፣ ኣባላት ሚኒስትሪ ምክልኻልን ኣገልግሎት ማእሰርትን ተሃድሶን ተዋሂቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ ንብልጫታት ብዘመናዊ ቴክኖሎጂ ዝተደገፈ ትምህርቲ ጠቒሱ፣ ተምሃሮ ብምስማዕን ምርኣይን እቲ ዝድለ ፍልጠት ንኽቐስሙ ምስ ዲጂታላዊ ቤት ንባብ ሮራ ክስራሕ ምጽንሑ ገሊጹ። ኣብቲ ሰሚናር፣ ኣባላት ዲጂታላዊ ቤት ንባብ ሮራ፣ መስርሕ ምምሃርን ምስትምሃርን ብትሕዝቶ ምሕያል፣ ኣገባብ ኣመሃህራ ብዓይነት ምቕያር፣ ከምኡውን ተምሃሮ በቲ ዝመልክዎ ቴክኖሎጂ ከም ዝከታተሉ ምግባር ካብ ቀንዲ ዕላማታት ዲጂታላዊ ቤት ንባብ ምዃኑ ገሊጾም። ዲጂታላዊ ቤት ንባብ ብደረጃ ሃገር ኣብ 30 ኣብያተ ትምህርቲ ተዘርጊሑ ከም ዘሎ ጠቒሶም ድማ፣ ኣብ ዞባ ማእከል ኣብ ካልኣይ ደረጃ ኣብያተ ትምህርቲ ተኮር፣ ተከለ ዓገባ፣ ደንበ ሰምበል፣ ሰሓርቲ፣ ደቕሰብን እምባህራን ጀሚሩ ከም ዘሎ ኣብሪሆም። ብጠቕላላ ንኹሉ ዓውደ ትምህርትታት ዘገልግሉ ኣስታት 5000 ቪድዮታት ተዳልዮም ከም ዘለዉን ኣብ ኣብያተ ትምህርቲ ክዝርግሑ ምዃኖምን ከኣ ኣረዲኦም። ተሳተፍቲ ብወገኖም፣ ዲጂታላዊ ቤት ንባብ ኣብ ምምሃርን ምስትምሃርን ዘለዎ ብልጫ ልዑል ብምዃኑ፣ ኣብ ዝሓጸረ ግዜ ናብ ኩለን ኣብያተ ትምህርቲ ክዝርጋሕ ተላብዮም። ብኣላይነት ቤት ጽሕፈት ሃማደኤ ኣብ ንኡስ ዞባ ከረን ንኣስታት ሓደ ዓመት ብማእለማ ዝሰልጠና ኣለይቲ ስድራ ብ9 መጋቢት ተመሪቐን። እቲ ስልጠና ኣካል ናይቲ ደቂ ኣንስትዮ ነብሰን ክኢለን ስድራ ቤተን ንኽኣልያ ዝካየድ ጻዕሪ ከም ዝኾነ ዝሓበረት ሓላፊት ሃማደኤ ዞባ ዓንሰባ ወይዘሮ ኣምና ሓሰን፣ ብዝቐሰምኦ ሞያን ናብ ዝበረኸ ደረጃ ክበጽሓ ማሕበር ዘድሊ ምትሕብባር ከም ዝገብረለን ኣረጋጊጻ። ኣብ ማእከላይ ቤት ጽሕፈት ሃማደኤ ሓላፊት ማሕበረ ቁጠባ ኣገልግሎት ወይዘሮ ሰናይት መሓሪ ብግዲኣ፣ ሞያ ዝያዳ ብግብራዊ ስራሕ ከም ዝምዕብል ጠቒሳ፣ ተመረቕቲ ተወዳዳሪ ፍርያት ንምቕራብ ክሰርሓ ተላብያ። እዚ ከምዚ ኢሉ እንከሎ፣ ሃማደኤ ዞባ ዓንሰባ ኣብ ውድባዊ፣ ቁጠባዊ፣ ማሕበራውን ባህላውን መዳያት ኣተኩሮ ብምግባር፣ ብከተማ ከረን ጀሚሩ ናብ ኩለን ንኡስ ዞባታት ዝቕጽል ናይ ምውርራስ ተመኩሮ ሰሚናራት ወዲቡ። ኣብቲ ብሞያውያን ደቂ ኣንስትዮ ንልዕሊ ሰለስተ ሰሙን ዝቐጸለ ኣስተምህሮ፣ ተምሃሮ፣ ሰራሕተኛታት መንግስትን ነበርቲ ምምሕዳራት ከባብን ከም ተሳተፉ ወኪል ኤሪና ሓቢሩ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና። ፕሬዚደንት ሩስያ ቭላድሚር ፑቲን፣ ሃገሩ ኣትያቶ ዘላ ኲናት ዩክሬን ናይ ህልውና ሕቶ እምበር፣ ጂኦፖለቲካዊ ረብሓታታ ንምውሓስ ዝዓለመ ከም ዘይኮነ ኣነጺሩ። ሰላምን ጸጥታን ንምርግጋጽ ጥምረት፣ ሓድነትን ሓይልን ህዝቢ ሩስያ ክዕቀብ ኣለዎ ዝበለ ፕሬዚደንት ፑቲን፣ እዚ ብዝለዓለ ምስ ዝረጋገጽ፣ ነተን ውድቀት ሩስያ ዝምነያ ሃገራት ውድቀተን ዘቀላጥፍ ከም ዝኾነ ገሊጹ። ሩስያ ምስ ዩክሬን ዘለዋ ዝምድና ንምምሕያሽ ንዓመታት ጻዕሪ ከተካይድን ንዕኡ ዝድግፍ ስጉምትታት ክትወስድን ምጽናሓ፣ እንተኾነ ግን ኣብ ዩክሬን ኣብ 2014 ብሃገራት ምዕራብ ዝተደገፈ ዕልዋ መንግስቲ ድሕሪ ምፍጻሙ እቲ ኩነታት ካልእ መልክዕ ከም ዝሓዘ ዝጠቐሰ ፕሬዚደንት ፑቲን፣ ካብ ቀዳሞት ዕላማታት ናይቲ ሩስያ ኣብ ዩክሬን ተካይዶ ዘላ ወተሃደራዊ ወፍሪ ድሕነትን ሰላምን ናይቶም ኣብ ምብራቓዊ ሸነኽ ዩክሬን ዝርከቡ ሩስያውያን ምዃኑ ኣብሪሁ። ነዚ ንምርግጋጽ ድማ ኣብዚ ፈታኒ እዋን ኩሉ ዜጋ ጥምረቱ ከሐይል ጸዊዑ። ሩስያ ሰብ ኣልቦ ነፋሪት ኣሜሪካ ከም ዘውደቐት ንዝቐረበላ ክሲ ነጺጋቶ። ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ክሊ ኣየር ጸሊም ባሕሪ በረራ ተካይድ ዝነበረት ሰብ ኣልቦ ነፋሪቱ ምስ ነፋሪት ኲናት ሩስያ ተጋጭያ ከም ዝወደቐት ብምሕባር፣ እቲ ፍጻመ ደይ መደይ ኢልካ ከም ተገብረ እዩ ከሲሱ። ይኹን እምበር፣ እቲ ኣብ ዘዳውባ ከባቢታት ዝተኻየደ በረራ ተኹታኺ ክትብል ዝኾነነት ሩስያ፣ ነቲ ካብ ኣሜሪካ ዝቐረበላ ክሲ ኣሉታዊ ምላሽ ሂባትሉ ኣላ። ኣሜሪካ ኣብ ክሊ ኣየር ጸሊም ባሕሪ ጸጥታዊ ስግኣት ዝፈጥር በረራ ከተካይድ ምጽንሓ እያ ሩስያ እትኸስስ። እዚ ሓድሽ ምዕባለታት ነቲ ኣብ መንጎ ሩስያን ኣሜሪካን ተፈጢሩ ዘሎ ምትፍናን ዘዕርግ ምዃኑ ናይ ቀረባ ተዓዘብቲ ይጠቕሱ። ምትፍናን ክልቲአን ሃገራት፣ ብፍላይ ኣሜሪካ ንዩክሬን ወተሃደራዊ ደገፍ ክትገብረላ ድሕሪ ምጅማራ መሊሱ ከም ዝኸረረ ጸብጻባት የረድኡ። ኲናት ዩክሬን ንኣሜሪካን ሩስያን ኣብ ቀጥታዊ ወተሃደራዊ ረጽሚ ክሸመን ከም ዝኽእል ተንተንቲ ክእምቱ ጸኒሖም ኣለዉ። ሩስያን ሶርያን ኩሉ መዳያዊ ዝምድነን ከደንፍዓ ምዃነን ሓቢረን። እዚ ዝተገልጸ ካብ ትማሊ 14 መጋቢት ኣብ ሩስያ ምብጻሕ ዝፍጽም ዘሎ ፕሬዚደንት ሶርያ ባሻር ኣልኣሳድ ምስ ፕሬዚደንት ቭላድሚር ፑቲንን ካልኦት ሰብ መዝን ሩስያ ተራኺቡ ኣብ ዝተዘራረበሉ እዩ። ኣብቲ ኣብ ከተማ ሞስኮ ዝተኻየደ ርክብ፣ ክልቲአን ሃገራት ኣብ ምድንፋዕ ዲፕሎማሲ፣ ቁጠባ፣ ምክልኻልን ጸጥታን ብሓባር ክሰርሓ ተረዳዲአን። ሩስያ ብሰንኪ ግዳማዊ ምትእትታው ኣብ ቅልውላው ንዘላ ሶርያ እትገብሮ ኩሉ መዳያዊ ደገፍ ከም እተሐይሎ ኣብቲ ኣጋጣሚ ተፈሊጡ። ብፍቓድ መንግስቲ ሶርያ ኣብታ ሃገር ወተሃደራዊ ምትእትታው ትገብር ዘላ ሩስያ፣ ጸጥታ ንምውሓስ፣ ብቐንዱ ድማ ሽበራ ንምቅላስ እወታዊ ተራ ክትጻወት ከም ዝጸንሐት እዩ ዝግለጽ። ኢራን፣ ቻይናን ሩስያን ሎሚ 15 መጋቢት ዝጀመረ ሓባራዊ ወተሃደራዊ ልምምድ ኣብ ወሽመጥ ዖማን የካይዳ ከም ዘለዋ ተቓሊሑ። እቲ ክሳብ 19 መጋቢት ዝቕጽል ልምምድ ምትሕብባር ሓይልታት ባሕሪ ሰለስቲአን ሃገራት ንምዕዛዝ ዝዓለመ ምዃኑ ሚኒስትሪ ምክልኻል ቻይና ኣብ ዘውጽኦ መግለጺ ኣፍሊጡ። ቻይናን ሩስያን ዘካየድኦ ክልታዊ ሓባራዊ ልምምዳት፣ ከምኡውን ምስ ሰራዊት መሻርኽቲ ዝብለአን ሃገራት ዝካየድ ልምምዳት ኣብዚ ዓመት እዚ ወሲኹ ከም ዘሎ እዩ ዝግለጽ። ኣብ ዝሓለፈ ወርሒ ለካቲት፣ ሰራዊት ቻይና፣ ሩስያን ደቡብ ኣፍሪቃን ኣብ ማያዊ ግዝኣት ደቡብ ኣፍሪቃ ሓባራዊ ልምምድ ከም ዘካየዱ ይዝከር። ብኲናት ዩክሬን ምስ ሩስያ፣ ብጉዳይ ጂኦፖለቲካዊ ረብሓታት ኤስያ ፓሲፊክ ድማ ምስ ቻይና ዘይተቓደዋ ብኣሜሪካ ዝምርሓ ሃገራት ምዕራብ፣ ኩሉ መዳያዊ ዝምድና ሩስያን ቻይናን ስግኣት ከም ዝኾነን ብቕሉዕ ክገልጻ ምጽንሐን ይፍለጥ። ኣብ ደቡብ ኣሜሪካዊት ሃገር ኣርጀንቲና መጠን ዝቕባበ ድሕሪ 1990ታት ንፈለማ እዋን ናብ ልዕሊ 100 ሚእታዊት ከም ዝዓረገ ጸብጻባት ሓቢሮም። በዚ ድማ እቲ ቁጠባዊ ተርእዮ ኣብ ውሽጢ 30 ዓመታት ኣብታ ሃገር ዝኸፍአ ኮይኑ ተመዝጊቡ ምህላዉ እቶም ጸብጻባት ኣመልኪቶም። ኣብ ዝሓለፈ ወርሒ ለካቲት ጥራይ ዋጋታት ሃለኽቲ ነገራት ብሓፈሻ፣ ዋጋታት ምግቢ ድማ ብፍላይ ብኣስታት 7 ሚእታዊት ከም ዝወሰኸ፣ እዚ ኸኣ ኣብ ልዕሊ ህዝቢ ከቢድ ተጽዕኖ ከም ዝፈጠረ ተገሊጹ። እዚ ዋጋታት ምግቢ ተኸሲትሉ ዘሎ ናህሪ ኣብ ኣርጀንቲና ኣብ ውሽጢ ኣስታት 60 ዓመታት እቲ ዝለዓለ ምዃኑ ተፈሊጡ። ክሊማዊ ነውጺ ንጽላት ሕርሻ ኣርጀንቲና ብኸቢድ ስለ ዝሃሰዮ፣ ናህሪ ዋጋታት ምግቢ ብቐሊሉ ዝሃድእ ከም ዘይመስል ናይ ቀረባ ተዓዘብቲ ይእምቱ። ኣርጀንቲና ቁጠባዊ ጸገማት ንምቅላል ካብ ኣህጉራዊ ማዕከን ገንዘብ ቢልዮናት ዶላር ተለቂሓ ከም ዘላ፣ እንተኾነ ግና ዛጊት እወታዊ ውጽኢት ከም ዘይተረኽቦ ይግለጽ። ዝኸበርኩም ተኸታተልቲ፣ ዝስዕብ ዜና ንምፍጻም ኣርእስታቱ ከነቕርበልኩም። ኣመሓዳሪ ዞባ ዓንሰባ ገስጋስ ኣብ ንኡስ ዞባ ሓልሓል ዝሰላሰል ዘሎ ልምዓታዊ መደባት ተዓዚቡ። ኣብ ደብሪ ንኡስ ዞባ ሎጎ ዓንሰባ ሓድሽ ፕሮጀክት ጽሩይ ዝስተ ማይ ይዋደድ ኣሎ። ኣብ ንኡስ ዞባ ሻምብቆ ዘይምኽኑይ ምቁራጽ ተምሃሮ መግትኢ ክናደየሉ መተሓሳሰቢ ቀሪቡ። ፕሬዚደንት ፑቲን ኲናት ዩክሬን ንሃገሩ ናይ ህልውና ሕቶ እምበር ጂኦፖለቲካዊ ረብሓታታ ንምውሓስ ዝዓለመ ከም ዘይኮነ ኣነጺሩ። ኢራን፣ ቻይናን ሩስያን ኣብ ወሽመጥ ዖማን ሓባራዊ ወተሃደራዊ ልምምድ የካይዳ ኣለዋ። ኣብ ኣርጀንቲና መጠን ዝቕባበ ናብ ልዕሊ 100 ሚእታዊት ከም ዝዓረገ ጸብጻባት ሓቢሮም። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜና ውሽጥን ወጻእን ተዛዚሙ። ምስ ተረፍ መደባትና ሰላም።